ዝጠለሙ? በዓል መን እዮም ዝሃደሙ? ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ኩላትና ከም እንፈልጦ፣ ሃገርና ኤርትራ ኣውራ ኣብ ዝሓለፈ 80 ዓመታት፣ ቅድሚኡ እውን እንተኾነ፣ ብምኽንያት ተፈጥሮ ዝዓደላ ስትራቴጂያዊ ኣቀማምጣ፣ ወትሩ ዓይኒ ሓያላት ሃገራት ዝወድቃ ምዃኑን፣ ኣብ ካልኣይ ኲናት ዓለምን ኣብ ዝሑል ኲናትን ምምሕዳራት መግዛእቲ ጣልያንን እንግሊዝን መሬትን መሰልን ኤርትራውያን ብምምንጣል፣ ኣብ መሬት ኤርትራ ናይ ዘካየድኦ ኲናትን ኤርትራውያን ግዳይ መግዛእቲ ብዛዕባ ዝኾኑሉ ኩነታትን ዘነጽር ትሕዝቶታት ድማ እዩ ነይሩ። ሎሚ ኸኣ መቐጸልትኡ ዝኾነ፣ ሕጂ እውን ኤርትራውያን ታሪኽና ንፍለጦ፣ ግድን ንስማዓዮ ብዝብል ኣርእስቲ ካልኣይ ክፋሉ ከነቕርበልኩም ኢና። እዚ ካብ ሰነዳት ውሽጢ ሃገር ተመርኲስና ዘዳለናዮ ትሕዝቶ፣ ንኹሉ ኤርትራዊ ኣዝዩ ኣገዳሲ ስለ ዝኾነ፣ ክትከታተሉና ኣቐዲምና ብኽብሪ ንዕድመኩም። ነዚ ትሕዝቶና እዚ ካልኦት ኤርትራውያንን ግዱሳትን ምእንቲ ክበጽሖም፣ ብወገንኩም ሸርን ላይክን ክትገብርዎ፣ ነዛ ቻነልና ድማ ክሳብ ሕጂ ሳብስክራይብ ዘይገበርኩም፣ ሳብስክራይብ ብምግባር ክትተሓጋገዙና ብትሕትና ንላበወኩም። ሕጂ ናብቲ ዘዳለናዮ ንሰግር ኣለና። ሰናይ ምክትታል። ኣያ ጥልያን ዝዓንበርበራ፣ እንግሊዝ ረኺቡ በዓል ሕሱም ጋራ፣ ንድሕሪት ዝድርቢ ከም ባዴላ፣ ኣብቲ ጎቦ ጎቦ ናይ ምናታ። ማኪና ካሳውላ መሪታ። ኣያ እንግሊዝ፣ እቲ ነኳር ሰልዱ፣ ካብ ዓዱ መፂኡ ተሰዲዱ፣ ካብ ድኻን ሃብታምን ዝበልዕ ኣዋሊዱ፣ ቁለተን ከይብለና ጊዱ። ዝግ በል ህዝበይ ንምሸቱ፣ ዝግ ጥራይ በሊ ህዝበይ ንምሸቱ፣ በዓል ሽመት ደዳስን ሽመቱ፣ በዓል ዓራት ደታስን ዓራቱ፣ በዓል ሰም ዝመጽእ እንድሕር ብኹሊቱ፣ ዝበጽሕ ዝመጽእ እንድሕር ብኹሊቱ፣ በዓል ሽመት ኣይስን ሽመቱ። በዓል ዓራት ደታስን ዓራቱ፣ ጋሻ ክወጽእ በዓል ቤት ካቱ፣ ሕሸና ኸውን ምሽቱ፣ ሕሸና ኸውን ምሽቱ። ኣብ ዝሓለፈ ክፋል ናይዚ ትሕዝቶ እዚ፣ ምስ መግዛእቲ ጣልያን ተዓስኪሮም ዝነበሩ ኤርትራውያን ኣቦታትና፣ ኣብ ግዜ ካልኣይ ውግእ ዓለም፣ እንግሊዛውያን ምእንቲ ንኢጣልያ ክስዕርዋ፣ ነቶም ሓያላት ተዋጋእቲ ኣብ ትሕቲ ኢጣልያ ዝነበሩ ኤርትራውያን ዓሳክር፣ ብምሉእ ልቦም ከይገጥምዎምን ካብኡ ሓሊፎም እውን ከይስዕርዎምን ስለ ዝሰግኡ፣ ብነፈርቲ ወረቓቕቲ ብምብታን፣ ከምቲ ኣብ ግዜ ደርግ ይኹን እዋን ናይዚ ዝተደምሰሰ ጭፍራ ንኤርትራ ክወሩ ዝደልዩ ወረርቲ ዝብልዎ፣ ነቶም ኤርትራውያን ዓሳክር፣ ናጽነት ሃገርኩም ክንህበኩም ኢና፣ ጥራሕ ኣይትዋግኡና፣ ኢድኩም ብሰላም ናባና ብምሃብ ምጹ ብምባል ጎስጓስ ከም ዘካየዱን፣ ገርሀኛታት በሽሓት ዝቑጸሩ ምኩራት ተዋጋእቲ ኤርትራውያን ዓሳክር ድማ ሓቂ መሲልዎም፣ ነቲ ሕሱም መግዛእቲ ጣልያን ብምርሕራሕ ናብ ሰራዊት እንግሊዝ ኢዶም ስለ ዝሃቡ፣ እንግሊዝ በዝን ካልእን ተደፋፊኡ ካብ ኣቑርደት ጀሚሩ ክሳብ ኣስመራ ብምብጻሕ ንኤርትራ ክቆጻጸራ ከም ዝኸኣለን፣ ይኹን እምበር መግዛእቲ እንግሊዝ ንኤርትራ ሽዑ ንሽዑ ከም ካልኦት ሃገራት ኣፍሪቃ ናጽነታ ኣብ ክንዲ ዝህባ ምምሕዳሩ ከም ዝተኸለን ተኸታቲልናዮ ኔርና ኢና። ብድሕሪ እዚኸ እንታይ ሰዓበ? እታ ብንጉስ ሃይለ ስላሴ እትምራሕ ዝነበረት ጎረቤት ኤርትራ ዝኾነት ኢትዮጵያኸ ኣብ ኤርትራ ብኸመይ እያ መርገጺ እግራ ትፈታትን ነይራ? ዝቕጽል ተኸታታሊ ትሕዝቶና ክምልሶ እዩ። ድሕሪ እዛ ሓጻር መሰጋገሪት ድማ ንሎሚ ገለ ክፋል ናይቲ ሓቀኛ ታሪኽ ኣብ ኤርትራ ዝተፈጸመ ነቕርበልኩም ኣሎና። ተኸታተሉና። ኲናታ ጎቦ ማዕረታ ኹርባ እናሃልካ ብዓንሰባ። ኲናታ ጎቦ ማዕረታ ኹርባ እናሃልካ ብዓንሰባ። ብናይ ዓረዛ ብዛላምበሳ ተጠውያ ርእያ ሰንሳ። 1940ታት መራሕቲ ፖለቲካ ኤርትራ ይትረፍዶ ነቲ ኣብ ትሕቲ ግዝኣት ኢጣልያ ማዕቢሉ ዝነበረ ኤርትራዊ ሃገራውነት፣ ነቲ ኣብ ትሕቲ ሽፋን ቀቢላነትን ዝተፈላለዩ ቋንቋታትን ሓሓሊፉ ዝርከብ ጥቡቕ ናይ መበቆል፣ ደም፣ መውስቦን ታሪኽን ምትእስሳር ህዝቢ ኤርትራ እኳ ኣይተገንዘብዎን። በዚ ምኽንያት እዚ እቲ ህዝብን እቶም መራሕቱን ካብ ሓደ መረዳእታ ወይ ጽፍሒ ይብገሱ ነይሮም ምባል ኣዝዩ ኣጸጋሚ እዩ። ብተደጋጋሚ ከም እንርእዮ፣ እቲ ህዝቢ ደድሕሪ ያታውያንን ሃይማኖታውያንን መራሕቱ ይኸይድ እምበር፣ ነቲ ፖለቲካዊ ሰዓብነት ልዕሊ እቲ ናይ ሕውነትን ጽቡቕ ጉርብትናን ዝምድናታቱን ልምዱን ሰሪዑ ኣብ ሕድሕዱ ዝበኣስ ወይ ዝባተኽ ኣይነበረን። እቲ ናይ መበቆል መጻምድቲ ዘይነበሮ ክፋል ህዝቢ እንተኾነ እውን፣ ነቲ ዝጸንሐ ናይ ሰላምን ሕድሕዳዊ ምትሕግጋዝ፣ ምክብባርን ምጉርባትን ዝምድና ክቕይር ዝደሊ ኣይነበረን። እዚ ፍሉይ ጠባይ እዚ ኣብ ኣርባዓታት ጥራይ ዘይኮነ፣ ኣብ ቀጺሉ ዝሰዓበ እዋናት እውን፣ እንተላይ ኣብቲ ብሃይማኖትን ወገንን ክገማምዖ ዝሃቀነ ናይ 1960ታት ፖለቲካ ሰውራን ጸረ ሰውራን ከም ዝተፈታተኖ፣ ህዝቢ ኤርትራ ግን ከም ዝሰገሮ ምዝካር ኣገዳሲ እዩ። ብሓጺሩ፣ ኣብ 1940ታት እቲ መሪሕ ዝበሃል ኣካል መዓሙቕ ድሌት ህዝቢ ኤርትራ ኣይተረድኦን፣ ብግቡእ ኣየንጸባረቖን፣ ከምኡውን ኣይገለጾን ክበሃል ይከኣል እዩ። ምስዚ ዝተኣሳሰር ግን ብዙሕ ግዜ ዘይጽቀጠሉ ካልኣይ ነጥቢ ኣሎ። እቶም ብመግዛእቲ ኢጣልያ ኣብ ኤርትራ ዝተጠርነፉ ህዝብታት ንዘመናት ሰላም ብዝዓብለሎ ጉርብትና ዝተናበሩ እዮም። ኣብ ሕድሕዶም ዝካየድ ብዙሕ ዝዓቐኑ ምውራርን ምዝምማትን እኳ እንተነበረ፣ ሓደ ክፋል ወይ ህዝቢ ነቲ ካልእ ክፋል ወይ ህዝቢ መሊኹ ዝገዝኣሉ እዋን ግን ኣይነበረን። ኣብቲ ዝተጠቕሰ ናይ ሕድሕድ ምውራር እውን እንተኾነ፣ ዓሚቕ ስምብራት ወይ በሰላ ዝገደፈ ናይ ሕድሕድ ምግፍፋዕ ነይሩ ክበሃል ኣይከኣልን። ርግጽ፣ ኣብ መታሕት ምልክን መግዛእትን ትግረ ብሽማግለ ሱር ዝሰደደ ነይሩ እዩ። ፈተነታት ራእሲ ወልደንኪኤል ንዕብለላ ከበሳታት ኣብ ገለ ክፋላት ሕማቕ ስምዒት ፈጢሩ እውን ይኸውን እዩ። ከምኡ እውን ተግባራትን ዝምታን ባህታ ሓጎስ ወዘተ ኸኣ ክንጠቅስ ንኽእል ኢና። ኣብ ውሱን ቦታታት፣ ንኣብነት ኣብ መንጎ ቤን ዓምርን ሃደንደዋን፣ ጦርዓን ጸንዓ ደግለን፣ ከምኡውን ብሰንኪ ምስሓብ መሬት ኣብ ዝተፈላለየ ከባቢታት ውልዕ ጥፍእ ዝብል ግርጭታት ነይሩ እዩ። እዚ ግን ካብቲ ውሱን ዓንኬላቱ ዘይወጽእን ንኻልኦት ጎረባብቲ ዘይትንክን ወይ ዘይልክምን ስለ ዝነበረ፣ ኣብ መንጎ ኤርትራውያን ንሕድሕዶም ስፍሓትን ዕምቆትን ዝነበሮ ቂምን ቅርሕንትን ኣይነበሮምን ምባል ምግናን ኣይከውንን። ቂም፣ ቅርሕንትን ፍርሕን ዝነበረ ኣብ ልዕሊ ባዕዳውያን ገዛእቲ እዩ። ካብ ስግር መረብ ዝመጽእ ዝነበረ ወራራት መሳፍንቲ ትግራይን ኣምሓራን ንኣብነት፣ እቲ ኣብ ትሕቲ ጣልያን ዓብዩ ንእንግሊዝ ዝተቐበለ ወለዶ ኤርትራውያን ባዕሉ ዝተመኮረሉ ወይ ካብ ኣፍ ወለዱ ብቐጥታ ዝሰምዖን ዝፈልጦን ዝነበረ ሓቂ እዩ። ዝምታ ራስያን መግረፍትን ተጋሩ፣ ውቤ፣ ሰበጋድስን ኣሉላ ባዕሉን ክሳብ እዚ ዘለናዮ እዋን ኣሰሩ ኣይጠፍአን። ህዝቢ ኤርትራ ከበስኡ ይኹን መታሕቱ ንጣልያን ብዘይ ተቓውሞ ዝተቐበለ፣ ካብዚ ዝተባህለ ተደጋጋምን ኣዝዩ ኣዕናውን ወራራት ንምድሓንን ዕቑባ ንምርካብን እዩ ዝብሉ እውን ኣለዉ። ከምቲ ኣቐዲምና ዝጠቐስናዮ ግን ዕቑባ ጣልያን ክሳብ ምምጻእ ስርዓት ፋሽስትነት እዩ ኣሳልዩ። ካብኡ ቀጺሉ ግን እቲ ስርዓት ክወድቕን ካብ ኤርትራ ክእለን እዩ ኮይኑ ትምኒት ናይ ኤርትራውያን። ብምንታይ ግን ይተካእ ዝብል ሕቶ ናይ ሓባር መልሲ ኣይነበሮምን ኣብቲ እዋን እቲ ዝነበሩ ኤርትራውያን መንቋዕቋሕታ ዝነበሮም መራሕቲ። ብዛዕባ ዝመጽእ ፖለቲካ መልክዕ ኤርትራ ካብ ኤርትራውያን ዝነቅል ጥሙር ሓሳብ እዩ ነይሩ ክበሃል እውን ኣይከኣልን። ኩሉ ጽቡቕ ይኹን ሕማቕ ካብ እንግሊዝ ንኽመጽእ ትጽቢት ዝነበረ እዩ ዝመስል። እቲ ኣቐዲምና ዝጠቐስናዮ ስዉር ሓፈሻዊ ምትእኽኻብ ኤርትራውያን ኣብ ምጅማር ግዝኣት ብሪጣንያ ኣብ ውሽጢ እዚ ሓፈሻዊ ስእሊ እዚ ክረአ ዘለዎ። ዓሚቕ ጽልኣት ፋሽስታዊ መግዛእቲ ነይሩ። ኢጣልያውያን ዜጋታት ካብቲ ገና ሒዞሞ ዝነበሩ መንግስታውን ብሕታውን ስልጣን ለቒቖም ብኤርትራውያን ክትክኡ ዝብል ድልየት ዜጋታት ኤርትራ እዩ ነይሩ። እንግሊዝ ዝገብሮ ዝነበረ ምጽግጋዕ ናብ ኢጣልያውያን ከኣ ስክፍታ ንህዝቢ ኤርትራ ይፈጥር ነበረ። ኣብዚ መጀመርታ እዋን እዚ ኢትዮጵያ ትምጻእና ዝብል ግሁድ ጠለብ ኣብ ውሽጢ ኤርትራ ይስማዕ ኣይነበረን። ሃይማኖቱን ኣውራጅኡን ብዘየገድስ ኩሉ ይሳተፈሉ ስለ ዝነበረ ኸኣ ኣበጋግስኡ ሃገራዊ መልክዕን ባይታን ነይርዎ እዩ እቲ ምትእኽኻብ። ዝበዝሕ ግዜ እቲ ዘተን ምትእኽኻብን ኣብ ሓደ ቤት ሻሂ፣ ማለት ብስም ቤት ሉል ቀይሕ ባሕሪ ዝፍለጥ ዝነበረ እንዳ መሓመድ ኣበራ ሓጎስ እዩ ዝካየድ ዝነበረ። ካልእ መራኸቢ ቦታ ድማ ኣብቲ ኣብ ከባቢ እንዳ ማርያም ዝርከብ ቀጽሪ እንዳ ቁስምላህ ነበረ። እዚ ድማ ፊተውራሪ መሓመድ ኣበራ ሓጎስን ሼኽ ኣደም ቁስምላህን ካብቶም መስረትቲ ማሕበር ፍቕሪ ሃገር ብምዃን ንገዛውቶም መራኸቢ ንክኸውን የፍቅዱ ስለ ዝነበሩ እዩ። እዞም ክልተ ካብ መስረትቲ ኣል ራቢጣ ኣል እስላምያ እውን ንምዃን ዝበቕዑ እዮም። እቲ ብቐጥታ ናብ ምምስራት ማሕበር ፍቕሪ ሃገር ዘምርሐ ፍጻመ ግን ብቐዳም 4 ግንቦት 1941 ዓመተ ምህረት ኣጓነፈ። ቅድሚ ፍጹም ስዕረቱ፣ ምምሕዳር ኢጣልያ ነቶም ብዛብጥያ ዝፍለጡ ዝነበሩ ኣባላት ፖሊስ ኤርትራ ንኣስታት ሰለስተ ኣዋርሕ ደሞዝ ከይከፈሎም ጸኒሑ ነይሩ እዩ። እዚኣቶም ከም ዝነበርዎ ኣብ ስራሕ ፖሊስ ንኽቕጽሉ ምምሕዳር ብሪጣንያ ስለ ዝፈቐደ ኣይተበታተኑን። በዚ ዝተጠቕሰ ዕለት ድማ እቶም ዛብጥያ 20 ዝኾኑ ወከልቲ ብምምራጽ እቲ ዘይተኸፍሎም ደሞዝ ንኽወሃቦም ጥርዓን ከቕርቡ ናብ ዝምልከቶም ኣመሓደርቲ ብሪጣንያ ለኣኽዎም። ኣብቲ ቤት ጽሕፈት ዝተቐበሎም መኮንን ግን እንግሊዛዊ ዘይኮነስ ኢጣልያዊ ሻምበል ናይ ካራቢኔሪ ዝነበረ እዩ። ከምኡ ዝመሰለ ሕቶ ካብ ኤርትራውያን ምቕራቡ ስለ ዘይተቐበሎን ስለ ዘሕረቖን ነቲ ምስኡ ዝነበረ ኢጣልያዊ ወተሃደር ተኹሲ ክኸፍት ኣዘዞ እሞ እቲ ወተሃደር ትእዛዝ ፈጸመ። ኣብ ኣፍ ደገ እዚ ሎሚ ብስም ኣጅብ ዝፍለጥ ዘሎ መደበር ፖሊስ ኣብ ኣስመራ ሓደ ተስፋስላሴ ሃብተ ዝተባህለ ኣባል ዛብጥያ ድማ ሞተ። እቶም ዝተረፉ ተበታቲኖም ምስ ሃደሙ፣ ካራቢኔሪ ደድሕሪኦም ብምስዓብ ንሓደ ዛብጥያ ኣብ ቤተ ክርስቲያን ኪዳነ ምህረት ኣርኪቦም ከኣ ቀተልዎም። ነዚ ምስ ገበሩ፣ እቶም ቀተልቲ ኣብ ከባቢ ቤተ ክርስቲያን ኪዳነ ምህረት ተሓብኡ። ህዝቢ ተኣኪቡ ኣውጺኡ ክቐትሎም ደልዩ ነይሩ እዩ። ግን ወተሃደራት እንግሊዝ መጺኦም ኣብ ትሕቲ ዕቑብኦም ብምእታው ኣድሓንዎም። ሽዑ ምሸት እዚ ናይ ቀዳም ፍጻሜ እኹል መበገሲ ስለ ዝኾኖም፣ እቶም እንዳ በራ ሓጎስ ዝእከቡ ዝነበሩ ዜጋታት መሊሶም ብሚስጥር ብምርኻብ ማሕበር ክምስርቱ ወሰኑ። እቲ ማሕበር ወካልን ወዳኢ ነገርን ህዝቢ ኮይኑ፣ ንመሰል ኤርትራውያን ኣብ ግዜ እንግሊዝ ክሟጎት እዩ ተሓሊኖም። ናብ ማሕበራዊ መሰላትን ጉዳያትን፣ መሰል ስራሕን ዕዮን፣ መሰል ማዕርነት ኣብ ቅድሚ ሕጊ፣ ከምኡውን ናብ ምዕቃብ ሰብኣዊ ክብሪ ኤርትራውያን ዝዛዘወ እምበር፣ ፖለቲካዊ ሜላን ፕሮግራምን ሒዙ ዝተላዕለ ማሕበር ግን ኣይነበረን። ዝኾነ ናይ ኣውራጃ፣ ሃይማኖት ይኹን ካልእ ወገናዊ ምፍልላይ ዝገሃደሉ ምትእኽኻብ እውን ኣይነበረን። ኣብ መንጎቶም መስረትቲ ናይ ፖለቲካ ፍልልይ እንተነይሩ ድማ፣ ኣብዚ ደረጃ እዚ ፍጹም ኣይተጋህደን። ከምዚ ኢሉ ማሕበር ፍቕሪ ሃገር፣ ማፍሃ፣ ናብ 5 ግንቦት 1941 ዓመተ ምህረት ኣብ ዘውግሐ ለይቲ ተመስረተ። ነቲ ማሕበር እተካየድ ሽማግለ ብ12 ሰባት፣ ሽዱሽተ እስላም፣ ሽዱሽተ ከኣ ክርስትያን ቆመት። ኣብ መንጎ እዚኣቶም ፊተውራሪ ገብረመስቀል ወልዱ፣ ደግያት ሓሰን ዓሊ፣ ሸኽ ዓብደልቃድር ከቢረ፣ ብላታ ደምሳስ ወልደሚካኤል፣ ሓጂ እማም ሙሳ፣ ቀኛዝማች ብርሃኑ ኣሕመዲንን ኣቶ ወልደኣብ ወልደማርያምን ነበሩ። ፊተውራሪ ገብረመስቀል ወልዱ ድማ ቀዳማይ ፕሬዚደንት እቲ ማሕበር ኮይኖም ተመርጹ። ሸኽ ዓብደልቃድር ከቢረ ኸኣ ምክትል ፕሬዚደንት ኾኑ። ሰንበት 5 ግንቦት 1941 እቲ ማሕበር ኣብ ኣስመራ ሰላማዊ ሰልፊ ክግበር ጸውዐ። ሲልቪያ ፓንክረስት ዝተባህለት ጸሓፊት ኣብቲ ሰላማዊ ሰልፊ ካብ 3000 ክሳብ 4000 ህዝቢ ከም ዝተሳተፈ ትገልጽ። ተሳተፍቲ ናይቲ ሰልፊ ግን እቲ ቁጽሪ ካብዚ ዝተጠቕሰ ክብ ዝበለ ምንባሩ የዘንትዉ። መጀመርታ ናብ ቤተ መንግስቲ ብምኻድ እቲ እኩብ ህዝቢ ብመገዲ ሽማግለታት ማሕበር ፍቕሪ ሃገር ንኽራኸብ ሓተተ። ምስ ተፈቕደሉ፣ ሸኽ ዓብደልቃድር ከቢረ ዝርከብዎም ወከልቲ ናብቲ ሽዑ ወተሃደራዊ ኣመሓዳሪ ኤርትራ ዝተሾመ ብሪጋዴር ጀነራል ኬኔዲ ኩክ ንኽራኸብ ለኣኸ። ሸኽ ዓብደልቃድር ከቢረ ኣብ 1902 ደሴ ኣብ እትበሃል ከባቢ ምጽዋዕ እትርከብ ደሴት ተወሊዶም፣ ኣብ ቤት ትምህርቲ ፈርዲናንዶ ማርቲኒ ናይ መባእታ ትምህርቲ ዝቐሰሙ፣ ኣብ ኣስመራን ምጽዋዕን ከም ጸሓፋይ፣ ኣብ ሆደይዳ ኸኣ ከም ትርጁማን ናይ ልኡኽ መንግስቲ ኢጣልያ ኣብ የመን ዘገልገሉ ምሁር ሰብ እዮም ዝነበሩ። ብትምህርቶም ጥራይ ዘይኮነ፣ ብሃገራዊ ስምዒቶም እውን ፍሉጥ ስለ ዝነበሩ ኸኣ፣ ብስም ህዝቢ ኣስመራ ኣብ ቅድሚ ኬኔዲ ኩክ ንኽዛረቡ በታ ዝተዋጸት ሽማግለ ተመዘዙ። ናይ እንቋዕ ብደሓን መጻእኩም ዘረብኦም ምስ ወድኡ፣ ከቢረ ነቶም ሰበ ስልጣን ብሪጣንያ ህዝቢ ኤርትራ ይጽበዮም ከም ዝነበረ፣ ካብ መጹ ኸኣ ነቲ ዘተስፈውዎ ሓርነቱን ዓዱን ንኸጨብጥዎ መብጽዕኦም ንኽፍጽሙ ኣማሕጸንዎም። ምዙን ዘረባ እኳ እንተነበረ፣ ኬኔዲ ኩክ ብጽቡቕ ኣይተቐበሎን። ንኣስታት 20 ዓመታት ከም ወተሃደራዊ ገዛኢ ናይ ዝተፈላለየ ክፍልታት ሱዳን ዘገልገለ፣ መሰል ሓርነት ናይ ግዙኣት ኣፍሪቃውያን ንኽርዳእ ወይ ክቕበል ትጽቢት ዘይግበረሉ ናይ መግዛእቲ መኮንን እዩ ዝነበረ ኬኔዲ ኩክ። ንቓላት ዓብደልቃድር ከቢረ ድማ ብቐጥታ ከይመለሰ፣ "ቃልኩም ሰሚዐዮ ኣለኹ። እዚ ጌርኩሞ ዘለኹም ሰላማዊ ሰልፊ ግን ሕጊ ፖሊስ ዘየፍቅዶ እዩ። እንተኾነ ግን ቅድሚ ሕጂ ስለ ዘይተኣወጀ ሓጢኣት ኮይኑ ኣይጽብጸበልኩምን። ሕጂ ተበተኑ፣ ገዛኹም ኪዱ። ድሕሪ ሕጂ ግን ፖሊስ ዘየፍቅዶ ዝኾነ ይኹን ኣኼባ ከይግበር እእዝዘኩም ኣለኹ ዝብል ዘረባ ብምቕራብ፣ ብዛዕባ ሓርነት ሃገር ይኹን መብጽዓ ናይ መንግስቱ ቃል ከየውጽአ ካብ ቤት ጽሕፈቱ ኣሰናበቶም። እቲ ኣብ ግዳም ዝጽበ ዝነበረ ህዝቢ ግን ኣይተበተነን። ብሽማግልኡ ተመሪሑ ኸኣ ጓይልኡን ጨፈሩን እናስምዐ ናብ ኩላተን ኣብያተ ክርስቲያን ኣስመራን ናብ ዓቢ መስጊድን ብምዛር ጸሎቱ ኣስምዐ። ሓጎሱ እውን ገለጸ። ካብዚ ዕለት እዚ ጀሚሩ ኸኣ ኬነዲ ኩክ ብዘይ ፍቓድ ፖሊስ ሰለማዊ ሰልፊ ምግባር፣ ካብ ሓደ ዓቐን ዝረጉድ በትሪ ሒዝካ ምዛርን ካብ ክልተ ሰለስተ ሰባት ንላዕሊ ምእካብን ዝኽልክል ሕጊ ከም ዝወጸን ነዚ ዝጠሓሰ ድማ ብፖሊስ ከም ዝሕተትን ብወግዒ ኣወጀ። ከምዚ ኢሉ ኸኣ ህዝቢ ኤርትራ ኣንጻር ትጽቢቱን ድሌቱን ናብ ዝኾነ ዘሰክፍ ኣንፈት ሒዙ ናብ ዝተበገሰ መግዛእቲ እንግሊዝ ወይ መግዛእቲ ብሪጣንያ ኣተወ። ካብ መጀመርትኡ ምምሕዳር ብሪጣንያ ብኹነታት ኢጣልያውያን እምበር ብኤርትራውያን ብዙሕ ከም ዘይተገደሰ ኣብታ መጀመርታ ወርሒ ንኤርትራ ዝተቖጻጸረላ ተረጋጊጹ እዩ። ቀጺሉ ዝሰዓበ ፍጻመታት ምእንቲ ብግቡእ ክስራዕ፣ ኣብተን ቀዳሞት ዓመታት ናይ መግዛእቲ እንግሊዝ ንኤርትራን መጻኢ ዕድላን ብኸመይ ይርእዮ ከም ዝነበረ ምርዳእ ኣድላዪ ይመስለና። ካብቲ በብግዜኡ ዝፈትሖ ምስጢራዊ ሰነዳቱ ንላዕሊ ኸኣ ነዚ ዘብርህ ምንጪ ኣይርከብን። እቲ ኣብ 1942 ዓመተ ምህረት ንብርጋዴር ጀነራል ኬነዲ ኩክ ዝተክኦ ወተሃደራዊ ኣመሓዳሪ ብርጋዴር ስቲቨን ሎንግሊክ፣ ካብ ጥሪ ክሳብ 30 ሰነ 1942 ዓመተ ምህረት ንዝነበረ ናይ ምምሕዳር ተመክሮኡ ኣብ ዝሃቦ ጸብጻብ፣ ንኤርትራ ከም ሓንቲ ድርቕቲ እቶት ዘይብላ ሃገርን እዩ ዝዛረበላ። ናይ መግቢ ጠለባ ከም ዘይተማልእ፣ ኣብ ናይ ወጻኢ ዕዳጋታት ተሸይጡ ከህብትማ ዝኽእል ኣቕሓ መሸጣ ከም ዘይብላ፣ ኢጣልያውያን እንተኾኑ እውን ብቐጻልነት ብኽሳራ ከም ዝገዝእዋ ድሕሪ ምግላጽ፣ ስትራቴጂያዊ ኣቀማምጣኣ እውን ከይተረፈ ካብ ድኽነት ከድሕና ከም ዘይክእል ይድምድም እቲ ሓድሽ ኣመሓዳሪ ናይ ኤርትራ ብርጋዴር ስቲቨን ሎንግሊክ። ንምምሕዳር ብዝምልከት ኣብ መንጎቶም ብባህልን መበቆልን ዝፈላለዩ ኤርትራውያን ናይ ደቀባት ምምሕዳራዊ ስርዓት ክስርቱ ወይ ንኽብ ዝበለ ሓላፍነት ክምልመሉ ዝኽእሉ ባእታታት የለውን ይብል ሎንግሪክ። ካብዚ ተበጊሱ ኸኣ ንውሑዳት ኤርትራውያን ከም ደያኑ ናይ ኣብያተ ፍርዲ ደቀባትን ሸሪዓን ክቖጽር እንከሎ፣ ቋንቋ ጣልያን ንዝፈልጡ ድማ ከም ጸሓፍትን ታሕተዎት ናይ መንግስቲ ሰራሕተኛታትን ቆጸሮም። ዝተረፈ ስራሕ መንግስቲ ግን ንኢጣልያውያን ዜጋታት ተገድፈ። እዚኣቶም ነቲ ቅድሚ ስዕረት መንግስቶም ሒዞምዎ ዝነበሩ ናይ ሓላፍነት ቦታታት ከኣ ቀጸልዎ። እንግሊዛውያን መኮንናት ከም ላዕለዎት ተቖጻጸርቲ እንተዘይኮይኑ፣ ኣብቲ መዓልታዊ መንግስታዊ ስራሓት ዝሰላሰለሉ ዝነበረ ጽፍሕታት ኣይኣተውን። እዚ ከም ቀደሙ ናይ ኢጣልያውያን ሕዛእቲ ኮነ። ርግጽ፣ ብርክት ዝበሉ ናይ ፋሽስት ኢጣልያ ተደናገጽትን መዕገርገርትን ዝተባህሉ ኢጣልያውያን ተኣሲሮም እዮም። ገሊኦም እውን ተባሪሮም ወይ ኣብ ትሕቲ ሓለዋ ኣትዮም ነበሩ። ምስቲ ብዓሰርተታት ኣሽሓት ዝቑጸር ብዝሒ ኢጣልያውያን ኣብ ኤርትራ ክረአ እንከሎ ግን፣ እዚ ቁጽሪ እዚ ኣዝዩ ውሑድን ንጽልዎኦም ዘይትንክፍን እዩ ዝነበረ። ኤርትራ ብዘይቲ ዝጸንሐ ምምሕዳራዊ መኪና ፋሽስት ኢጣልያ ክትመሓደር ኣይትኽእልን እያ ዝብል ኣተሓሳስባ ዓብላሊ ስለ ዝነበረ፣ ሎንግሪክ ከምቲ ዝነበሮ ንክቕጽል ወሰነን ቀጸሎን ድማ። ከምዚ ስለ ዝኾነ፣ ካብ መጀመርታ ምምሕዳር እንግሊዝ ብዛዕባ ፖለቲካዊ ድሌትን ኣተሓሳስባን ኤርትራውያን ኣይተገደሰሉን። ንስምዒቶም እውን ኣቓልቦ ይሃቦን። ንጣልያን ግን ብዝተፈላለየ ዓይኒ ጠመቶም። ብዙሓት ካብኣቶም ስምዒቶም፣ ክብረቶምን ሓርበኝነቶምን ክሳብ ዘይተተንከፈ ኸኣ ከገልግልዎ ስለ ዝተሰማምዑ፣ ብሜላን ጥንቃቐን ክቐርቦም ወሰነ። ኣብቲ እዋን እቲ ኣብ ሰሜን ኣፍሪቃ ብሮሜል ዝምራሕ ሓይልታት ኣክሲስ ግብጺ ገጹ ይደፍእ ስለ ዝነበረ፣ እንግሊዝ ንኤርትራ ከም ደጀኑን ኣድላዪ መገጣጠሚ ኣቑሑ ዘስርሓላን ወተሃደራዊ ኣጽዋር ዝጽግነላን መደበሩ ብምግባር እዩ ዝሃንጻ ዝነበረ። ነቲ ኣብቲ እዋን እቲ ዝነበረ ናይ ኢጣልያ ክእለታዊ ዕዮን ድሉው ምምሕዳርን ከኣ ክጥቀመሉ ወሰነ። ስለዚ ንረብሓቶም ኢጣልያውያን ዘይኮነ፣ ንረብሕኡን ረብሓ ሰብ ኪዳኑን ጽቡቕን ለጋስን ኣተሓሕዛ ንኽገብረሎም ከም ቀንዲ ሜልኡ ወሰዶም። እዚ ይብል እቲ ጀነራል ኣመሓዳሪ፣ ብገለ ሰባት ዝንቀፍ ሜላ እኳ እንተኾነ፣ ኣብ ቀረባ ንዘሎን ድሉው ንዝኾነን ባእታ ምዕቃብን ብእኡ ምጥቃምን ኣገዳሲ እዩ። ብቐንዱ ኸኣ እቲ ስራሕ ኣብ ኤርትራ ከም ዝኸውን ምግባር ዝደፋፍእ ምኽንያት እዚ ባእታ እዚ እዩ ይብል። ስለዚ መነባብሮ ኢጣልያውያን ምጥጣሕ፣ ካብ ተቓውሞ ወይ ተጻባእነት ደቀባት ምሕላዎም ወዘተ ዝኣመሰለ ኣተኩሮ ሂቡ ኸኣ ተሰርሓሎም። ብስም ሕውነት ምስ ኢጣልያውያን ከኣ እንግሊዛውያን በብግዜኡ ምዱብ ርክባት፣ ናይ ጸወታ ኩዕሶ ግጥማት፣ ናይ ባህሊ ምርኢታት ወዘተ ይገብሩ ነበሩ። ናብ ኤርትራውያን ዝነበረ ኣቀራርባ መንግስቲ እንግሊዝ ዝተፈለየ እዩ ዝነበረ። ኣብቲ ጸብጻቡ እዚ ጀነራል ከምዚ ይብል፣ ፍርቂ ዘመን መግዛእቲ ኢጣልያ ኤርትራውያን ንኢጣልያውያን ብመጠኑ ንኽፈትውዎም፣ ሓሓሊፎም እውን ንኸኽብርዎም ምሂርዎም እዩ። ሕማቕ ኣጋጣሚ ኮይኑ ግን፣ ንሕና ቅድሚ ትሕዞና ንዝኣተናሎም መብጽዓ፣ ከምኡ እውን ሓውሲ መብጽዓ ክንትግብር ኣይከኣልናን ወይ እውን ኣይደለናን። እዚ ኸኣ እቶም ደቀባት ንኸጉረምርሙ ምኽንያት ኮይንዎም እዩ። እንተኾነ ግን፣ ኣብዚ ቀረባ ግዜ ቁጠባዊ ኩነታት ተመሓይሹ ስለ ዘሎ፣ ንግዚኡ ኤርትራዊ ጸገማት ይፈጥር የለን። ጥርዓናቱ ዝምርምርን ዘይበርሀ ተግባራት ምምሕዳር ንኸረድእ ዝፍትንን ሓደ ናይ ጉዳያት ደቀባት ፖለቲካዊ መኮንን ዝቆጻጸሮ ኤርትራዊ ቤት ምኽሪ ቆይሙ ኣሎ። እዚ ጽቡቕ ውጽኢት ኣብ ልዕሊ ምርኣዩ፣ ንንጥፈታት ኣቡነ ማርቆስን ሰዓብቱን ይከታተሎ ኣሎ። ብሓፈሽኡ ግን፣ እምነት ኤርትራውያን ነቲ ዝዕወት ወገንን ንበዓል ገንዘብን ክስዕብ እዩ። ካብ ካልኦት ኣፍሪቃውያን ዓሌታት ዝያዳ ምእዙዛትን ዝተሓተ ናይ ጎነጽ ዝንባለ ዘለዎምን እዮም ኤርትራውያን። ፖለቲካዊ ደረጃኦም ዘይምዕቡል ብምዃኑ ድማ ከነመስግን እዩ ዝግብኣና ክብል ጸብጻቡ ኣብቲ እዋን እቲ ኣመሓላለፈ። እዚ ኣመሓዳሪ ናይ ኤርትራ ኣብ ግዜ እንግሊዝ ዝነበረ ጀነራል። ታሪኽ ዘፍሸሎ ትንቢትን ገምጋም ናይ ሓደ ህዝብን እንተልዩ እዚ እዩ። ከም ኩላቶም እንግሊዛውያን መኮንናት ናይቲ እዋን እቲ፣ ሎንግሪግ ንሃገራዊ ስምዒት ኣፍሪቃውያን ኣዝዩ ትሑት ግምት ዝህብ ተጣባቒ ምስፍሕፋሕን ሃጸይነትን ብሪጣንያ እዩ ዝነበረ። ንዕኡን ንኸምኡን ኤርትራውያን ጥሙር መንነት ኣይነበሮምን። ከም ዝተነጻጸሉ፣ እንተለዓለ ኸኣ ብደረጃ ቀቢላን ኣውራጃን ዝረኣዩ ኔቲቭስ እዩ ዝሪኦም ዝነበረ። ምኽንያቱ ገዛእቲ እንግሊዝ ኔቲቭ ክብሉ እንከለዉ፣ ካብ ስልጣነ ኣውሮጳ ዝረሓቐን ዘይርድኦን፣ ክምራሕ እምበር ክመርሕ ዘይክእል፣ ኣብ ድሑር እምነታት ጥሒሉ ግዜኡ ብኸንቱ ዘባኽን፣ ናይ ምምሃርን ምስጓምን ተኽእሎ ዝተሓረሞ፣ ውሉድ ናይቲ ተገዚኡ ዘሎ ሃገር ማለቶም እዩ ዝነበረ። ከም ተዓወትቲ መጺኦም፣ መበገሲ ፖለቲካውን ቁጠባውን ሜልኦም ኣብ ክንዲ ንኤርትራውያን ንኢጣልያውያን ምግባሮም እምበኣር፣ ብመንጽር እቲ ኣረኣእያኦምን ካብ ኢጣልያውያን ክረኽብዎ ዝኽእሉ ንዝነበሩ ናይ ዕዮ ጥበብን ክጥመት እንከሎ ዘገርም ኣይከውንን። ግዝኣትን ሃገርን ኢጣልያውያን እምበኣር፣ ሃገር ኤርትራውያን ዝረግጹ ዘለዉ ስለ ዘይመሰሎም እዩ። ነዚ ኣረኣእያ እዚ ዘረጋግጽ ሓደ ጭቡጥ ኣብነት ሎንግሪግ ባዕሉ ኣብቲ ጸብጻቡ እውን ጽሒፍዎ ነይሩ። መንግስቲ እንግሊዝ ብጥንቃቐ ክሕዞምን ናብ ጸግዑ ክስሕቦምን ኣለዎ ካብ ዝበሎም ሽዱሽተ ኤርትራውያን ወይ ዞባዊ መራሕቲ፣ እቶም ሓሙሽተ ኢጣልያውያን ነበሩ። ሓደ ኣቡነ ማርቆስ ጥራይ እዮም ካብ ኤርትራውያን ሓዊሱ። ንሶም እውን ብምኽንያት እቲ ግዝኣት ኢትዮጵያ ንምዕዳም ዘርእይዎ ዝነበሩ ግሁድ ምንቅስቓስ ብጥንቃቐ ክትትል ክግበረሎም ይድለ ስለ ዝነበረ እዩ። ስለዚ ናይ ኤርትራውያን መጻኢ ዕድሎምን ሕቶ ንገዛእቲ እንግሊዝ ዓቢ ግድል ኮነ። ትጽቢቶም ህዝቢ ኤርትራ ደድሕሪ ዝተዓወተን በዓል ገንዘብን ክጎዪ፣ ንዝኾነ ብኣኣቶም ዝተወሰነሉ ነገር ከኣ ብልኡምነት ክቕበል እዩ ዝነበረ። ኣብቲ ሰፊሕ ጸብጻቡ፣ እቲ እንግሊዛዊ ኣመሓዳሪ ናይ ኤርትራ ሎንግሪግ ንቁጠባዊ፣ ማሕበራውን ፖለቲካውን ጉዳያት ኤርትራ ኣልዒሉ እውን ኣስፊሑ ገሊጹ ነይሩ። ቀንዲ ኣቓልብኡ ኣብተን ኢጣልያውያን ሰፊሮምለን ዝነበሩ ከተማታት ኮይኑ፣ ብዛዕባ እቲ ኣብአን ብመንግስቲ ዝጠፍእ ዝነበረ ወጻእን ካብ ኣብያተ ዕዮታተን ዝርከብ ዝነበረ ኣታውን ኣስፊሑ ይገልጽ። ንምምሕዳር ኣውራጃታት ብዝምልከት ግን፣ እቲ ምምሕዳር ይኹን ቁጠባዊ ንጥፈታት ህዝቢ በቲ ናይ ቀደሙ ንክቕጽልን ንምምሕያሹ ብዙሕ ይጸዓር ከም ዘይነበረን የመልክት። ካብ ማሕበራዊ ትንታነን ሜላን ሎንግሪግ፣ መንግስቲ እንግሊዝ ንኹነታት እቲ ዝበዝሕ ህዝቢ ኤርትራ ይግደሰሉ ከም ዘይነበረ ወይ ነቲ ፖለቲካዊ ሜልኡ ክብል ደይመደይ ኢሉ ካብ ድኽነትን ቀቢላዊ ግርጭትን ክወጽእ ከም ዘይክእል ገይሩ የቕርቦ ምንባሩ ንርዳእ። ብኣንጻር እዚ፣ ከምቲ ቀዲሙ ዝተጠቕሰ፣ ኩላተን ከተማታት ኤርትራ፣ ብፍላይ ሰንዓፈ፣ ዓዲ ቀይሕ፣ ደቀምሓረ፣ ከረን፣ መንደፈራ፣ ሰፈራ ናይ ኣብ ኣስመራ ዘይድለዩ ኢጣልያውያን ስለ ዝነበራ፣ ንኸኸትመን፣ መብራህትን ማይን ከእትወለን፣ ግቡእ ምምሕዳራዊ ኣገባብ ክሰርዓለን ይጽዕር ነይሩ። ብዛዕባ እዝን ካልእ ንኢንዱስትርያዊ፣ ህዝባዊ ኣገልግሎት፣ ኩነታት ዕዮ ኢጣልያውያንን ኤርትራውያንን ሰራሕተኛት ወዘተ ዝምልከት ዝርዝራትን ሎንግሪክ ኣብ ጸብጻቡ የስፍር እዩ። ካብ መጀመርታ ምምሕዳር ብሪጣንያ ንፖለቲካዊ ዕድል ኤርትራ ብመንጽር ረብሕኡን ረብሓታት ካልኦትን እምበር፣ ብመንጽር ረብሓ እታ ሃገርን ህዝባን ከም ዘይረኣዮ ጠቒስናዮ ኣለና። ንማለቱ፣ ናይ ኤርትራ መጻኢ ኣብ ዋዕላ ሰላም ስለ ዝውሰን፣ ትሕዝትኡ ግዝያውን ናይ ምጽናሕን ጥራይ ምንባሩ እኳ ብተደጋጋሚ እንተገለጸ፣ ውሽጢ ውሽጥስ ሓደ ትልሚ ኣንጻር ኤርትራ ይሕንጸጽ እዩ ዝነበረ። እቲ ትልሚ ኣብ ኤርትራ ጥራይ ከይተሓጽረ፣ ነቲ መንግስቲ ብሪጣንያ ኣብ መላእ ምብራቕ ኣፍሪቃ ክህልዋ ዝድለ ዝነበረ ቦታ ንምምችቻእ ዝሓለነ እዩ እውን ነይሩ። ኣብዚ ሓፈሻዊ ትልሚ እዚ፣ እንግሊዝ ንኤርትራ ብዘይካ ከም መዋገይን መጣልዕን፣ ከም ነብሳ ዝኸኣለት በዓልቲ መሰልን ህዝብን ኮቶ ኣይረኣየታን። ሰነዳት ብሪጣንያ ከም ዘረጋግጾ፣ ኢትዮጵያ ንኤርትራ ብወግዒ ክትጽዕዳ ዝጀመረት ኣብ 1942 ዓመተ ምህረት እዩ። ኣብ ወርሒ ሰነ ናይቲ ዓመት እቲ፣ መንግስቲ ኢትዮጵያ ንኣንቶኒ ኤደን ዝተባህለ ሚኒስተር ጉዳያት ወጻኢ ብሪጣንያ፣ ኤርትራ ብታሪኻዊ፣ ኤትኒካውን ናይ ቋንቋን ምኽንያት ከም እትብጻሓን ናይ ደገ ወራራትን ዓመጽን ብመገዲ ኤርትራ ዳግም ንኸይኣትዋ ኸኣ እቲ ሕቶኣ ክስማዕ ቅኑዕን ፍትሓውን ከም ዝነበረ ኣመልኪታ ነይራ። ኣብቲ ዕለት እቲ ኣንቶኒ ኤደን ኣርጂሃው ንዝተባህለ ኣምባሳደር ብሪጣንያ ኣብ ኢትዮጵያ፣ ጉዳይ ኤርትራ ኣብ ዋዕላ ሰላም ጥራይ ከም ዝፍታሕ ድሕሪ ምሕባር፣ ሽሕ እኳ ብሪጣንያ ናይ ገዛእ ርእሳ ትልምታት እንተሃለዋ፣ እቲ ትልምታት እቲ ኣብ 1942 ዓመተ ምህረት ክግለጽ ከም ዘይግባእ ሓበሮም። ኣምባሳደር ሃው ባዕሉ ኣብቲ እዋን እቲ ካብ ኣዲስ ኣበባ ናብ ኤርትራ ገጹ ዘቕንዐ ስግረ ሃገራውነት ወይ ድሌት ናይ ኢትዮጵያ ዳርጋ ከም ዘይነበረ ይእመን። ይኹን እምበር ይብል ኣብ ሓደ ካብ ደብዳቤታቱ፣ ኢትዮጵያ ኣብ ልዕሊ ኤርትራ እተቕርቦ ዝነበረት ሕቶታት ጸኒሑ ኣገዳስነት ምርካቡ ስለ ዘይተርፎ፣ ኣብ ኤርትራ ናብ ኢትዮጵያ ዝቐንዐ ኣንፈት ስግረ ሃገራውነት እንተሎን ስምዒት ኤርትራውያን እንታይ ምዃኑን ንኽሕበር ኣጥቢቑ ይሓትት። ኣብ ምጅማር ኣርባዓታት ኣብ ኤርትራ ኣብ ግምት ዝኣቱ ኢትዮጵያዊ ስምዒት ከም ዘይነበረ፣ ጂ.ኬ.ኤን. ትሬቫስኪስ ዝተባህለ ናይቲ እዋን እቲ ብሪጣንያዊ መኮንን ብዛዕባ ኤርትራ ብዙሕ ዝተመራመረ ደራስን እውን ይገልጽ እዩ። እዚ ግን ብሪጣንያ እተንብቦ ወይ እትግደሰሉ ጉዳይ ኣይነበረን። ምኽንያቱ ጉዳይ ምውጋን ኤርትራን ኢጣልያዊ ሶማሊላንድ ነበርን ረብሓ ብሪጣንያ ብዘረጋግጽ መገዲ ጥራይ ንኽውሰን ተወዲኡ ከም ዝነበረ ብተደጋጋሚ ይግለጽ ስለ ዝነበረ። ንኣብነት፣ ብ31 መጋቢት 1943 ዓመተ ምህረት ኣምባሳደር ሃው ንኣንቶኒ ኤደን ኣብ ዝጸሓፎ ደብዳቤ፣ ነዚ መትከልን ውሳኔን እዚ ድሕሪ ምጥቃስ፣ ረብሓታት ብሪጣንያ ዝሕሎ ብቐዳምነት ብሪጣንያ ብኣማኸርታ ኣቢላ ኣብ ልዕሊ ኢትዮጵያ ዓብላሊ ጽልዋ ምስ እተረጋግጽ፣ ካልኣይ፣ ኣብ ዶባት ኢትዮጵያ፣ ንኣብነት ባሮን ካልእን፣ ናይ ዶብ ምምሕያሽ ምስ ዝግበር፣ ሳልሳይ፣ ከም መለወጢ ወይ መባድልቲ ድሌታት ብሪጣንያ ጠለባት ንጉሰ ነገስቲ ኢትዮጵያ ምስ ዝማላእ ምንባሩ ይገልጽ። ኣብዚ ደው ከይበለ ኸኣ ኣምባሳደር ሃው ኤርትራ ብግብጺ፣ ሱዳንን ኢትዮጵያን ክትመሓደር እውን ኣሚሙ ነይሩ እዩ። ኣብዚ እቲ ቀንዲ ዘገድሰና ምንጪ ናይቲ እማመታት ካብ ኤርትራ ዝበቖለ ዘይምንባሩ እዩ። ክልተ ኣብ መጻኢ ዕድል ኤርትራ ወሳኒ ተራ ዝተጻወቱ ሓሳባት ግን ኣብዚ ፈለማ እዋን እዚ ተቐልቀሉ። ቀዳማይ፣ ንጠለባት ኢትዮጵያ ዝዓበየ ግምት ምሃብ፣ ካልኣይ ድማ ንኤርትራ ናይ ምምቃል ሓሳባት። ክልቲኡ እዚ ሓሳባት እዚ ኸኣ ብዘይ ዝኾነ ይኹን ርእይቶ ናይ ኤርትራውያን እዩ። ክቡራትን ክቡራንን ተኸታተልትና፣ ድሕሪ እዚኸ እዚ ፈሪሃ እግዚኣብሄር ካብ ቀደሙ ዝዓሰሎ ቅኑዕ ህዝብና ህዝቢ ኤርትራ እንታይ በለ? ህይወቱን ናብርኡን ከመይ ቀጸለ? ህዝቢ ብእንግሊዛውያን ተኸዲዑን ተጠሊሙን። ኢትዮጵያ እትበሃል ሃገር ቅድሚኡ ንኤርትራ ትፈልጣ ኣይነበረትን። ብኸመይ ደኣ ተቐላቐለት? ንኤርትራኸ ብኸመይ ጎበጠታ? ኤርትራዊ ረኻቢ መከራኸ ብድሕሪ እዚ ነታ ካብ ቀደሙ እውን ከም ዝኾነት ናጽነታ ዝተጎናጸፈት ሃገር ናጽነቱ ብኸመይ እዩ ክረኽባ ጽዒሩ? ነዝን ካልእን ዘብርህ ትሕዝቶ ድሕሪ ቁሩብ መዓልታት ከነቕርበልኩም ስለ ዝኾንና ምክትታልኩም ከገድሰና እዩ። ንሎሚ ግን ኣብዚ ይኣኽለና። እዚ ዛንታ እዚ ዛንታና ዛንታ ኤርትራውያን ስለ ዝኾነ ድሕሪ ቁሩብ መዓልታት ኣብ እነቕርቦ ትሕዝቶ ተኸታተሉና። ነዛ ኤርትራዊትን ሃገራዊትን ታሪኽ እትብርብር ዘላ ካብ ከተማ ኣስመራ እነዳልዋ ቻነልና ንምዕባያ ድማ በብወገንኩም ሳብስክራይብ ከምኡውን ሼርን ላይክን ክትገብርዋ ደጊምና ነዘኻኽር። ኣይትዘንግዑ፣ ንስራሕና ኣዝዩ ኣዝዩ ስለ ዝሕግዘና። ሰላም ወሰናይ፣ ዓወት ንሓፋሽ። ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝጠለሙ?